ፀጉርኽን እናተበጣጠሰና ብጣዕሚ ውሕድ ኮይኑ ዘቸገረክን እዚኣ ብጣዕሚ ቀላል መፍትሒ እያ። ውሁድ እዩ ቅድሚ ምሕፃብክን ኢኹም ትጥቀምኦ። ናብ ኣሰራርሕኡ ንእተ ሰላማት ከመይ እኒአኹም ለይ ደሕና ዲኹም? ሎማዓንቲ እንደገና ንመብዝሒ ዝኸውንና ንመንውሒ ቆንጆ ዝኾነ ውህድ ቅድሚ ምሕፃብክን ፀጉርክን ትጥቀምኦ ቆንጆ ዝኾነ ውህድ ሒዘልክን መፅአ እኒአኹ። ንዕኡ ለድልየና ኣዝማሪኖ፣ ቀይሕ ሽጉርቲ፣ ፃዕዳ ሽጉርቲ ለድልየና። ካብኡ ኣብዚ ኩሉ ሓዊስክን ናብ ጁስ መፍጫ ትገብርኦ ማለት እዩ። ብሓደ ንክንጥሕኖ ብጣዕሚ ሓሪፍ እዩ። ሽጉርቲ ንበይኑላ ክትጥቀሞ ትኽእላ ኢኽን። ካብኡ ኣብዚ ሓደ ኒከል ማይ ኣእትየሉ ድሕሪ ኣብዚ ይጥሕኖ ኣለኹ። ትሪኡ ኣለኹም ቀስ ኢሉ ይጥሕኖ ውሕድ ዝበለ ስለዝኾነ። ካብኡ ኣብዚ ኣነ ፎሮፎር ኣለውኒ ከጥፍኦም ስለዝደለኹ ኣብዚ እንታይ ተጠቒመ ጋባ ማለት እዩ። ጋባ ብጣዕሚ ንፎሮፎር ብሓንቲ ግዜ እዩ ለጥፍኦም። ሓንቲ ግዜ ተጠቒመ ኣነ ወዲያው እዮም ዝጠፍኡለይና ካሰብ ምናምን መመሸጥ ስለዝሓለፈኒ ኣብ እንዳ ፀጉሪ ተመሊሰ ከምዚ ገይረ ጋባ ዝሓዊሰሉ ሕፍስ ዝኽብለለይ ስለዝደለኹ ከምዚ ገይረ ጥሒነዮ ብደንቢ ሕፍስ ኢሉለይ ማለት እዩ። ከምዚ ጌርክን እስካብ ትደልዮ ምሕፋሱ ዝኣክል ዝበፅሐልክን ብደንቢ እስካብ ዝወሃደልክን ጥሒንክን ተፅፍኦ ማለት እዩ። ቀሊል እዩ። ንፀጉርና ብከምዚኦም ዝበሉ ኣብ ገዛና ዝርከቡ ነገራት እናገበርና ብደንቢ ጌርና ፀጉርና ክንከባኸብ ኣለና። ናተይ ብጣዕሚ እየ ለውጢ ሪኤሉ ብጣዕሚ ሓፂሩ ተሰባቢሩ እዩ ነይሩና ሕጂ ብደንቢ ቆንጆ ኮይኑለይ ነዊሑ ብጣዕሚ ደስ በሃሊ ኮይኑ እኒአና ዋላ በዝሑ ብጣዕሚ ብዙሕ ኮይኑ ኣብዚ ትሪኡ ኣለኹም ጨርቂ ጌርክን ከምዚ ጌርክን ተንጥፍኦ ማለት እዩ። ላዕሊ እዚ ናይ ስዋ ምናምን ዘሎ መንጥፈፍ ንባዕሉስ ብኡ ትግበራ ብጨርቂ ግበራ ብጨርቂ ሓንቲ ይትሓልፍን ዝደቂቕ ማለት እዩ። ብኡ ተኮይኑ ግን ደቀቕቲ ነገራት ይሓልፍ እዩ ፀጉርካ ትመሽጥካ ክኸድ ስለዘይክእል ማለት እዩ። ካብኡ ከምዚ ትሪኡ ኣለኹም ኣብዚ ትሕዝሕዝ ኢሉ ነይሩ ጀሊ ዝመስል ከምዚ ኢሉ ቆንጆ ኮይኑ ወፂልና ኣሎ። ምንም ሽታ እንደገና የብሉ ዝጋባለ ስለዝተሓወሰ መስለኒ ምንም ሽታ የብሉ። ኣብዚ ናይ ቅርንፉድ ማይ ነይሩኒ ቅርንፉድ ናብዚ ክሓውሶ እየ ማለት እዩ። ከምዚ ተቆኒነ እየ ዝጥቀሞ እናተሰራርሓላ ሰርሐልክን እየ ንምንዋሕ ፀጉሪ ብጣዕሚ ሓሪፍ። ካብኡ ኣብዚ ከምዚኣ ገይረ ናብኡ መሊአዮ ማለት እዩ። ከምዚ ትሪኡ ኣለኹም ናብ ስፕራይ ገይረዮ እዚኣ ቆንጆ እያ ስፕራይ ለለታ። ካብኡ ከምዚ ገይረ ኣነ ፀጉረይ ተሰሪሐ እየ ነይረ እና ከምዚ ትሪኡ ኣለኹም ብጣዕሚ ቆንጆ ኮይኑ ቅድሚቱ ብጣዕሚ ዝተቆራረፀ ነይሩ። ሕዚ እናነውሐ ይኸድ ኣሎ። ሕጂ ለውጢ እኒኦ ዝወቅል ፀጉርታት እኒኦ ደንቢ እና ምንውሑ ንባዕሉ ብጣዕሚ ለውጢ እኒኦ። ሓፂር እዩ ነይሩ ፀጉረይ ቢፎር እና ኣፍተር ኢለ ከይሰርሐልክን ስለዝሰኣንክዎ እዩ እዚ ናይ ቀደም ፎቶይ ግን ሓደ ሓደ ተራኺበ ከእትወልክን እየ። ካብኡ ከም ትሪኡ ኣለኹም ስፕሬይ እናገበርክን በተለይ ኣብ ቆዳኽን ይኹን ሞስት እንትን ትገብራ እዚ ቆዳኽን በተለይ ፎሮፎር ንለለክን ማለት እዩ። ካብኡ ብደንቢ ጌርክን ተዋህድኦ ምስ ገበርክንኦ እንደገና ብደንቢ ማሳጅ ገበርኦ። ኣብዚ ብደንቢ ከዋህዶ እየ ኣነ ጫፉ ኩሉ ኢኹም ትገብራሉ ሞስት ግን ኣብ ቆርበትክን ብደንቢ እዞም ፎሮፎር ዝኸጠፍኡልክን ምእንታይ ብደንቢ ማሳጅ ትገብርኦም ትኽእላ እኒአክን ማለት እዩ። ናብ ኩሉ ንሓለፍኩ እየ ከምዚ ገይረ ብስፕሬይ ገይረሉ ምንም ጨምለለቐ የድልዮ ስፕሬይ ተሃልዩ ኣብኡ ከሎ ተኸይዱ እኳ ንእሽተይ ለቸግር እምበር ኣብኡ ከምዚ ጌርክን ብምሉኡ ድሕሪቱ ቅድሚቱ ብደንቢ ጌርክን ግበራሉ እና ብቀሊል መንገዲ ከምዚ ጌርክን ኣብ ገዛኽን ብዘይ ምንም ወጪ ከምዚ ጌርክን ቅልል ኣቢልክን ገዛኽን ትብላ ትኽእላ ኢኽን። ንመብዝሒ ትደልያ እንደገና ሽጉርቲ ከም ቅብኣት ጌርካ ምስራሕ ብጣዕሚ እዩ እንትን ሽታ ኣለዎ ንእሽተይ ሽቱ ሕይል ዝበለ እዩ እምበር ብጣዕሚ እዩ ለበዝሕ። ኣነ ተጠቒመዮ ነይረ መጀመርያ ብጣዕሚ ምስ ተሰባበረኒ ብጣዕሚ እየ ለውጢ ሪኤሉና ናቱ ቪድዮ ሰራሕልክን ደልያ ተኾንክን ነገራኒ። ካብኡ ከምዚ ትሪኦ ኣለኹም ተሰሪሕና ፀጉሪ ከምዚ ልጥቕልልል ኢሉ ድሕሪኡ ፌስታል ጌርክን ኣነ ን2 ሰዓት የፅንሐዮ 1 ሰዓት ለይኣኽለክን እዩ። ካብ 1 እስካብ 2 ሰዓት ኣፅኒሕክን ብደንቢ ጌርክን ትሕፀኦ። እዚ ቪድዮ ተፈቲኹንኦ ሳብስክራይብ ላይክ ኮሜንት ምግባር ኣይትረስዓ። ቀፃሊ ብካሊእ ቪድዮ ክንራከብ ኢና። ብጣዕሚ እየ ልፈትየክን ባይ ደህና ሁናለይ።